ሰላም ጥዕና ሃበለይ ኣብ መላእ ዓለም ትርከቡ ናይ መደብዚ ተኸታተልትና ዝኾንኩም ኣብ ዘለኹም ሰላም ጥዕና ረሃባ ፍቕሪ እናተመኒና ንሎማዓንቲ እውን ብእዋናውን ሓድሽ ዝበልናዮም ሓበሬታ ሒዘልኩም መፅእ ኣለኹ እምበኣርከስ ንሎማዓንቲ ናባኹም ዘብሎ ድማ ኣብ ሶሻል ሚድያ ብጣዕሚ መነጋገሪ ካብ ዘለዎ ጉዳያት ሒዘልኩም መፅእ ዘለኹ ነዚ ቻናል ሓድሽ ትኾንኩም ሳብስክራይብ ላይክ ሼር ብምግባር ቤተሰብ ይኹኑ ብተወሳኺ እውን እንለቀሙ ሓድሽ ቪድዮታት ፈጢኖም ንክመፁ ናይ ደወል ምልክት ይንኩ ሓቢርኩም ናፅንሑ ናብ መደብና እምበኣርከስ ዝኸበርኩም ሰማዕትና ሓፍትና ሉል ቴዎድሮስ ከም ዝፀነሰት ኣዝዩ ደስ ዘብል ሓበሬታት ተሰሚዕላ ማለት እዩ ካብ መን እውን ከም ዝፀነሰት እዩ ተሰሚዑ ዘሎ ዝኸበርኩም ሰማዕትና ሉል ቴዎድሮስ ከም ትፈልጣ ኣብ ኤርትራ ክላ ብጣዕሚ ኣዝዮም ደስ በሃልቲ ስራሕቲ እናሰርሐት ድማ ናብ ህዝቢ ተበርክት ነበረት ማለት እዩ ኣብ ኢትዮጵያ መፅኣ እውን ብዙሓት ዘመን ተሻገርቲ ዝኾኑ ስራሕቲ ድማ እናሰርሐት ትርከብ ሓፍትና እያ ማለት እዩ ኣብዚ ሕዚ እዋን ድማ ሉል ቴዎድሮስ ድማ ኣብ ዝሓለፈ ዓመታት ማለት እዩ ምስ ክብረት ሃማረ ፍቕራዊ ርክብ ጀሚራ ምንባራ ድማ ኩላና ንፈልጦ ሓቂ ማለት እዩ ሉል ቴዎድሮስ ፍቕራዊ ርክብ ምስ ክብረት ሃማረ ድማ ንብዙሕ ዓመታት ድማ ብሓባር ፀኒሖም ማለት እዩ ግን ከዓ ውላድ ኣይፈቀደሎምን ፈጣሪ ማለት እዩ ክወልዱ ኣይከኣሉን ማለት እዩ ሉል ቴዎድሮስ ኣብዚ ሕዚ እዋን ድማ ኣዝዩ ደስ ዘብል ሓበሬታ ተሰሚዕላ ማለት እዩ ሉል ቴዎድሮስ ሎሚ ከም ዝፀነሰት ተሰሚዕሎ ዝኸበርኩም ሰማዕትና እቲ ደቅንሳ ድማ ባዕሉ ክብረት ሃማረ ከም ዝኾነ እዩ ዝግለጽ ማለት እዩ ክብረት ሃማረ ከምቲ ንፈልጦ ካብቶም ኣለዉ ዝበሃሉ ህቡባት ኤርትራውያን ሓደ ናይ ስነ-ጥበብ ስራሕቲ ኣዝዩ ብዙሓት ደስ ዘብል ስራሕቲ ዝሰርሕ ማለት እዩ ኣብዚ ናይ ስነ-ጥበብ ስራሕቲ ድማ ብሓባር ኮይኖም ክልቲኦም ብዙሕ ግዜ ማለት እዩ ክሰርሑ ንሪኦም ኢና ማለት እዩ ከም ፍቑራት ኮይኖም ክሰርሑ ይረኣዩ ማለት እዞም ክልተ ደስ ዝብሉ ስነ-ጥበባውያን ሎሚ ድማ ድሕሪ ብዙሕ እዋናት ድሕሪ ብዙሕ ግዜታት ድማ ክብረት ሃማረ ኣብ ፍቕራዊ ርክብ ፀኒሖም እኳ እትነበሩ ግን ከዓ ተፈላለዮም ነይሮም ማለት እዩ ድሕሪ ምፍላይ ድማ ሕዚ ዳግም ተዓሪቆም ሉል ቴዎድሮስ ድማ ካብ ክብረት ሃማረ ክጠንስ ክኢላ ማለት እዩ ዝኸበርኩም ሰማዕትና እዚ ድማ ብጣዕሚ ኩላትና ንህንቀሉ ኩላትና ደስ ዘብል እዚ ድማ ንኩሉ ሕብረተሰብ ድማ ብጣዕሚ ኣዝዩ ደስ ዘብል ማለት እዩ ምክንያቱ ሉል ቴዎድሮስ ዕሸል ኣይኮነትን ቆልዓ ኣይኮነትን ማለት እዩ ንብዙሕ ዓመታት ድማ ብዘይ ውላድ ፀኒሓ እያ ማለት እዩ እዚ ድማ ንብዙሕ ሰብ እናሸቐለ ዝፀንሐ እዩ ማለት እዩ እዚ ብጣዕሚ ደስ ዘብል ሓበሬታ ተሰሚዑ ዘሎ ዝኸበርኩም ሰማዕትና እዞም ደስ ዝብሉ ስነ-ጥበባውያን ካብቲ ናይ ወልቀ ርክብ ሓሊፉ ድማ ብናይ ስነ-ጥበብ ስራሕቲ ድማ ብጣዕሚ ደስ ዝብል ስራሕቲ ድማ ይመፁና ከም ዘለዉ ዝንገር ማለት እዩ ከምኡውን ኣብ ኣዲስ ኣበባ ከም ድማ ናብ ደገ ፕሮሰስ ይገብሩ ከም ዘለዉ ናብ ካናዳ ፕሮሰስ ጀሚሮም ከም ዘለዉ ድማ ዝሕብር ዝኸበርኩም ሰማዕትና ከምኡ ድማ ኣብ ኣዲስ ኣበባ ኣብዚ ሕዚ እዋን ከቢድ ጭንቂ ከቢድ ፀባ ከም ዘሎ እዩ ዝንገር ማለት እዩ በቲ ናይ ኢትዮጵያን ኤርትራን ፖለቲካዊ ጉዳይ ማለት እዩ ብዙሓት ወገናትና ብዙሓት ሓዋትና ድማ ይእሰሩን ይጭወዩን እናተኣሰሩ ናብ ዓፋር ይኸዱ ከም ዘለዉ እዩ ዝንገር ማለት እዩ ኣብ ኣዲስ ኣበባ ዘለኹም ወገናት ድማ እኹል ዝበሃል መጠንቀቕታ ክትገብሩ እናበልና ማለት እዩ ከምኡ ድማ ገለገለ ወገናና ድማ ናብ ዩጋንዳን ናብ ካልኦት ሃገራት ድማ ህድማ ጀሚሮም ኣሎ ማለት እዩ ኣብ ዝሓለፈ ዓመታት ንሪኢና ማለት እዩ ብዙሓት ኣሕዋትና ኣዳም ኣሰርቲ ኣዳም መጭወይቲ ኮይኖም እዩ ማለት እዩ ሕዚ እውን እቲ ናይ ሕሉፍ ዓመታት ድማ ብምቕፃል ሕዚ እውን ጀሚሮም ኣሎ ማለት እዩ ብጣዕሚ ኣዝዩ ጥንቃቐ ዘድልዩ ማለት እዩ ንሎሚ ሒዝናልኩም መፅና እዚ ክትከታተሎ ፅናሕኩም መስ ነይሩ ኣብ ቀፃሊ ብካልእ ትሕዝቶ ክሳብ ንራኸብ ሰናይ ንዓኻትኩም ሰላም ኩኑ